መሰረት ሀዱሽ በሁለት ነገሮች ተከሳለች፣ በወንጀል እና በፍትሐ ብሔር። ብዙ ጊዜ ነፃ ነኝ ስለምትል ይሄን ደሞዜ 20 ሺህ ብር ነው ብትልም ከህዌት ባገኘነው መረጃ ደግሞ ደሞዟ 100 ሺህ ብር ነው። የ100 ሺህ ብር ደሞዝተኛ ነች። ሲጣራ ደግሞ የተወሰኑ ብሮችን ለማሸሽ ሞክራለች። ሰላም ሰላም كما يتصنحتا كرات سمعتنا لمون كم تلمود بحدشتن اوانا مدوات تمليسنا مصلنا باركاس كرات سمعتنا ابز حلفو حمشتا ورحات مرعاس نسرعات بيتاي لا يستعذبنا انتخون اب 9 ساعات ون بزحات ازاربتو ጉዳይ بزعبا يلعلو كم زنبرو ኮይኖም ابز حج ساعات ون ازارب زلو زعباتات حاده ጥንስቲ እንዳሃለየት ማለት ውን ጓል 4 ወርሒ ጥንስቲ እንዳሃለየት በተክሊል ተመሪዓ ዝብል ሓደ አዛርብ ጉዳይ እዩ ዘሎ ብዚያ ስዕባ ቢሎሙን ላዕለወት ሰበካ ጉባኤ ቤተክርስቲያን ዓዲ ሓውሲ ማለት ውን መቀለ ዝለዓለ ቁጥዖም ንቤታይ ላይ አመሓላሊፎም አለው ንሱ እናበኹም ክናስምዒና ከም በተወሰኺ ውን ኣብዘን ክልተ ኣዝና ንፈትየን ናኽብረን ሰባት ከያኒት መሰረት ሓድሽ ከም ውን ጋዜጠኛ ናይ ወልደ ጊዮርጊስ ውን ኣዝዩ ከቢድ ዝኾነ ጎንፂ ኣብ ክልቲአን ተላዒሉሎ ብዛዕባ እዚ ጎንፂ ዝውን እናበኹም ክናብሊና ሓቢርኩና ፅንሑ ሰናይ ምክትታል ቀይ ብሩኻት ሰላም ሰላም በሓበራ ሙሉኣት ደቀይ ወፊርኩም እሰውለይ ፀሓይኩም ትብረቐለይ ብነፈሰት ንፋስኩም ዝበረቐት ፀሓይኩም እግበረለይ ኣነ ፅቡቕ ኣለኹ በጀካ ናፍቐትኩም በሓበራ ደቀይ ብሩኻት ከምታ ካይዳኩም ኣማልሳኩም ተሃይኩም ኣይተሓባእ እምበኣርከስ ኩራት ሰማዕትና አርቲስት ቤታይ ላይ ኣብ እንዳገሪኦሙን ንፈልጣ ቤታይ ላይ ወይ ከዓ ዓሻ ገጸ ባህሪ ተላቢሳ ንብዙሓት ሰባት ተዘናግዕ ተስሕቅ ኮታስ ጽቡቕ ነገራት እውን እንዳመሓላለፈት ኣዝያ ንብዙሓት ሰባት ተሐጉስ ገጸ ባህሪ ዝውን ብዙሕ ሰብ ፈትይዋ ተቐባላይነት ረኺባ ኣብ ሓፂር ገዛታት ድማ ፌመስ ወይ ከዓ ተፈላጢት እውን ክትኸውን ክኢላ እያ ዋላ እኳ ደኣ ኣብ ብዙሕ ፊልምታት ድራማታት ኣይትንጠፍ ኮይኑ ግን ኣብታ ሓንቲ ሰንበት ሰዓት 5 ትቐርብ ሰንበት ትቐርብ ድራማ እንዳገሪኦሙን ግን ኣዝያ ተፈታዊትን ፍሉጥትን ክትገብራ ክኢላ እያ ኣብዚ ሕጂ ሰዓት ድማ ብዛዕባ አርቲስት ቤታይ ላይ ድማ ብዙሓት ኣዛርብቱ ዘለው ዛዕባታት እንዳተፈጠሩ እዮም ዘለው እቲ ሓደ ድማ ጓል 4 ወርሒ እንዳሃለየት ከመይ ጌራ ተክሊል ትፍፅም ማለት እውን 4 ወርሒ ዝኣክል ጥንስ እንዳሃለያ ከመይ ጌራ ተክሊል ትፍፅም ዝብል ብዙሕ ኣዛርቢ ዛዕባ ኮይኑ ኣሎ ኣብዚ ናይ ተክሊል ጉዳይ እቲ ሓደ ድንግል እንተኮይኑ እቲ ሓደ ከዓ ድንግል እንተዘይኮይኑ ፀገም የውሊ ዝበሃል ጉዳያት ኣለው እዮም ማለት እውን እቲ ድንግል ዝኾነ ብተክሊል ይመርዓይ እቲ ሓደ ግን ተክሊል ኣይገብርን ኮይኑ ግን እዞም ክልተ ተፈቃርቲ ግን ማለት እውን መርድና ተጋድላይ መርድን ከምኡ እውን ተዋሳኢት እንዳገሪኦም ዝኾነት ቤታይ ላይ ግን እዞም ክልተ ኣሕዋትና ግን ረክብ ከም ዝነበሮም እዩ እቲ ርክብ ድማ ሕጂ ማለት እውን ድሕር መርዓ ከም ኣብ 5 ወርሒ ወሊዳ ዘላ ኣብ ቤታይ ላይ ኣብዚ ናይ መርዓ ስነ ስርዓት እውን ብዙሓት ኣዛረብቲ ዛዕባታት ብዛዕባ ተፈጢሮም ነይሮም ካብኣቶም ድማ ናይ ትግራዋይ ባህሪ ዝጠሓሱን ከም እውን ሓደ ተዋሳኢ እውን ክገብሮም ኢልካ ዘይግመቱ ተግባራት ብቤታይ ላይ ናተሰርሑ ከም ዝነበሩ ይፍለጥ እዩ ብዙሕ ሰብ እውን ኣብ 9 ሰዓት ይወቅሳ ነይሩ ማለት እውን መዕለያ ዘይብሎም ናይ ድግሳት ፕሮግራማት እዮም እንዳተገበሩ ነይሮም እቲ ናይ ድግስ ፕሮግራም ምግባር ዋና ፀገም ዘለዎ እንተዘይኮይኑ ኮይኑ ግን ኣብቲ ትግራይ ኣብዚ ሕጂ ሰዓት ኣብ ፅቡቅ ኩነታት ዘየላ ሰብ ጠምዩ ሰብ ተፀጊሙ እንዳሃለየ ስነ ስርዓቶም ዝሓለፉ ማለት እውን ልዕሊ ድግስ ዝኾኑ ተግባራት እንዳፈፀመት እያ ዝነበረት ብዛዕባ እቲ ጉዳይ ስውን ኣዛረብ ክገብሮ ዝኽኣል እውን ናብ ማሕበራዊ ሚድያ እንዳውፃኻ ከምዚ ገይረ ከምዚ ኢለ እንዳበልኻ ንትግራይ ዘይገልፅ ባህርን ማለት እውን ኢኮኖሚያዊ ፀገም እውን ወዲቁሉ ኣብ ዘሎ ሰዓት ከምዚ ገይርካ ድግስ እስካብ 4-5 ድግስ እንዳነገስኺ እዚ ተገቢ ይኾን እንደብል ብዙሕ ሰብ ይወቅሳ ከም ዝነበረ ኮይኑ ኣብዚ ሕጂ ሰዓት እውን ኣዛረብ ዘሎ ዛዕባ ንምንታይ ጥንስቲ እንዳሃለኺ ተክሊል ተፍፅም ዝብል ብዙሕ ሰብ ወቀሱ እንዳቅረበ እዩ በዚ ተመርኪዞም እውን ላዕለዎት ሰበካ ጉባኤ ቤተክርስቲያን ዓዲ ሓውሲ እውን ማለት እውን ሰበካ ጉባኤ ከተማ መቐለ እውን ዝለዓለ ቁጥዖም ንቤታይ ላይ ኣቅሪቦም ኣለው ማለት እውን እቲ ዘቕረብዎ ጉዳይ ግን ኣብቲ ቤተክርስቲያን ተክሊል ክትገብር ከም ዘይነበራ እዮም ሓቢሮም እቲ ጉዳይ ብጥብቂ ሪኦም ናይ
ቁርባን ስነ ስርዓት ከም ዝተገበረላ እምበር ናይ ተክሊል ስነ ስርዓት እውን ከም ዘይተገበረላ ማለት እውን ንምስሊ ተክሊል ከም ዝኣሰረት እዩ ኮይኑ ግን እዚ ተግባር እዚ እውን ክግበር ከም ዘይነበሮ ወቀስኦም ንኣርቲስት ቤታይ ላይ ኣመሓላሊፎም ኣለዉ ኣብዚ ዝተገንዘብናዮ እንተሃሊና ኣርቲስት ቤታይ ላይ ምትላል ዝገበረትሉ ነገር ከም ዘየለ እዩ ማለት እውን እዚ ሓፍትና እዚኣ ናይ ቁርባን ስነ ስርዓት ፈፂማ እምበር ናይ ተክሊል ስነ ስርዓት ወይ ከዓ ድግምቲ ኣይተፈፀመላን ስለዚ ንምስሊ ወይ ከዓ ንፎቶ ተጠቂማትሉ ተክሊል እምበር ናይ ስነ ስርዓት ኣይተገበረላን ምትላል ዝበሃል ነገር ከም ዘይገበረት ኢና ተዓዚብና ዘለና በኣርከስ ኩራት ሰማዕትና ኣብዚ ጉዳይ እዚ ኣልዒሉ ሰብ እውን ብዙሕ ሰብ ኣዛረብ ዘሎ ጉዳይ ገይርዎ ዘሎ ኮይኑ ግን እዚ ኣርቲስት ቤታይ ላይ ጌራቶ ዘላ ብዙሕ ሰብ እውን ዝገብሮ ተግባር ምዃኑ ኢና ዘረኸብናዮ ሓበሬታ ዘመላኽት ንፎቶ ኢሉ ኣክሊል ከም ዝደፍእ ኢና ዘለና ሓበሬታ ስለዚ ናይ ሓፍትና ኣርቲስት ቤታይ ላይ እውን ከምኡ ከም ዝኾነ ኢና እቲ ጉዳይ ዝረኸብናዮ ሓበሬታ ዘመላኽት እምበኣርከስ ኩራት ሰማዕትና ናብቲ ቀፃሊ መደብና ክንሰግር ከለና ድማ ኣብ ልዕሊ ከያኒት መሰረት ሓዱሽ ዋና ሓላፊት ሕውየት ትካል ማለት እውን ገባር ሰናይ ሕውየት ዝኾነት ከምኡ እውን ጋዜጠኛ ናይል ወልደ ጊዮርጊስ ዘሎ ጎንፂ እውን ኣዝዩ እንዳባዓሰ እዩ ዝኸይድ ዘሎ ኣብዘን ክልተ ሓትና እዚአን ተፈፂሩ ዘሎ ጎንፂ ድማ ንብዙሕ ሰብ ኣሕፋርን ኣስገራምን ዝኾነ ዛዕባ እዩ ተፈጢሩ ዘሎ እንደዚ ጎንፂ እዚ ድማ ፈላሚቱ ናይል ወልደ ጊዮርጊስ ምዃኑ እዩ ዝሕበር ናብ ቢሮኣ ኸይዳ ብስማ ዝነገድክዮ ገንዘብ ብዙሕ ገንዘብ ስለ ዘሎ ገንዘበን መልስልን ሌባ ኢኺ ክትብል ተሰሚዓ ድሕሪዝ ግን ኣብ ክልቲአን ዘሎ ጎንፂ ናብ ዓብይ ደረጃ በፂሑ ኣብ ብዙሕ ናብ ክስ እውን ከም ዝመስረተትላ ናይል ወልደ ጊዮርጊስ ሓበሬታ ኣለ ብብዝሕ ዝበለ ክሲ ከያኒት መሰረት ሓዱሽ ተመስሪትላ ነይሩ እዩ ኩሉ ግን ንኩሉ ሓሊፋ ግን ነፃ እንዳወፀት እያ መፅያ ከያኒት መሰረት ሓዱሽ ኣብዚ ሎሚ ቅነ ድማ ሓደ ኣዝዩ ደስ ዘብል ድማ ብከያኒት መሰረት ሓዱሽ ዓው ዝኾነ ኣዋርድ ኣሸኒፋ ተሸላሚት ኮይና ኣላ እዛ ሓፍትና እዚኣ ንሸውዓተ ዝኾኑ ኣዋርዳት ዓበይቲ ዝኾኑ ሽልማታት ዝወሰደት እንትኸውን ኣብዚ ሕጂ ሰዓት ድማ ኣዝዩ ብሉፁን ዓውን ዝኾነ ኣዋርድ ተሸሊማ ኣብ ፅቡቕ ደረጃ ከም ዘላ እያ ትሕብር ሕጂ ከያኒት መሰረት ሓዱሽ ናብ ፅቡቕ ዝኾነ ደረጃ ማለት እውን ካብ ዘላቶ ናብ ዝለዓለ ደረጃ እንዳኸደት ኢና ንዕዘባ ዘለና ኮይኑ ግን ሓደ ጠንቂ ወይ ከዓ ሓደ ሕማቕ ዝኾነ ተግባር ግን ተፈጢሩ ኣሎ ብልዕሊ ናይል ወልደ ጊዮርጊስ ማለት እውን ጋዜጠኛ ናይል ወልደ ጊዮርጊስ ዝረብ ዘሎ ዘረባታት ግን ኒህ ከያኒት መሰረት ሓዱሽ ዕንቅፋት ይኾና ድን ዝብል ሕቶ ምልክት እዩ እቲ ጉዳይ ድማ ጋዜጠኛ ናይል ወልደ ጊዮርጊስ ብስመን ብዙሕ ገንዘብ ነጊድኺ ብስም ኣዴታት ብስም ደቂ ኣንስትዮ ፆታዊ መጥቃዕቲ ዝበፅሐን ደቂ ኣንስትዮ ብስመን ብርክት ዝበለ ገንዘብ ኣኪብኺ ናብ ጥቕምኺ ኣውዒልኺ ኢኺ ብዙሕ ገዛውቲ ብሽምኺ ከምኡ እውን ብሓፍትኺ እውን ልዕሊ 1 ሚልዮን ዝዕልዕልዩ ገንዘብ እውን ብስማ ከም ዘእተኺ እያ ትሕብር ደሞዛ እውን 20,000 ትብል ዳ እምበር ልዕሊ 100,000 ደሞዛ ምዃና እያ ትሕብር ናይል ወልደ ጊዮርጊስ ከያኒት መሰረት ሓዱሽ ድማ ነቲ ሰሪቕ እኺ ወይ ከዓ ካብ ደቂ ኣንስትዮ ሓትና ብሽመን ነጊደ ሰሪቕ ዝበሃል ዘለኹ ገንዘብ ምንም ዝበሃል ገንዘብ ከም ዘይሰረቕኩ እያ ትሕብር እስካብ ሕጂ እውን ካብ መንግስቲ ይኹን ካብ ዝኾነ ኣካል እውን ንልዕሊ 2 ዓመት ዝኣክል ምንም ሓገዝ ኣይረኸብኩን እያ ትብል ዘላ ሓፍትና እዚኣ ስለዚ ብዙሓት ናብ ሚድያ ዘይወፃ ገንዘብ ዘይተዋፅአለና ሓትና እውን ኣለዋ ንኣተን እውን ሓገዝና ኢና ዘለና እያ ትብል ሓፍትና እዚኣ ሕጂ እቲ ሰሪቃቶ ትባሃል ዘላ ገንዘብ ድማ ከመይ ይመስለኩም ሕጂ ሓንቲ ፅጉምቲ ኣብ ማሕበራዊ ሚድያ ወፅያ ብዛዕባ ብዙሕ ገንዘብ ትእክብ እያ ኮይኑ ግን እቲ ዛድልያ ገንዘብ ሂባ እቲ ዝተረፈ ገንዘብ ግን ናብ ካልእ ዝተፀገማ ኣሓትና እያ ተውዕሎ ከያኒት መሰረት ሓዱሽ ስለዚ ብናይል ወልደ ጊዮርጊስ ዝረብ ዘሎ ዘረባታት ብዙሕ ሓቅነት ከም ዘይብሉ ኢና ንኣምን ምክንያቱ ብልክዕ እዘን ዝተወፅዓ ማለት እውን እዘን ብስምና ገንዘብ ኣዋፅያ ወሲዳት እያ ዝብላ ደቂ ኣንስትዮ ሓትና ብልክዕ ገንዘብ ብስመን ዝተዋፅአ ገንዘብ ሙሉእ ንሙሉእ ናብአን ዚኣተወ ክኸውን ይኽእል እዩ ምክንያቱ ካልኦት ከምአን ዝበላ ሓትና እውን ኣብ ፀገም ስለ ዘለዋ ንዓተን መሐገዝ ክኸውን እዛ ከያኒት መሰረት ሓዱሽ ምንም ዝበሃል ባጀት ካብ መንግስቲ ይኹን ካብ ዝኾነ ትካል ስለዘይሰልዐላ ብሓደ ዘዋፅአቶ ገንዘብ ንኩለን ይኸውን እዩ ስለዚ ንኩለን ናብ ማሕበራዊ ሚድያ ውፅእ ይኸውን ፅቡቅ ዝኾነ ገንዘብ ክእከብ ስለዘይኽእል ስለዚ ብሓደ ዝተኣከበ ገንዘብ ንኻሊእ ይኸውን እዩ ስለዚ ተሰሪቃቶ ዛብላ ዘሎ
ጉዳይ እዚ ክኸውን ከም ዝኽእል እዩ ብፍላይ ኣነ ኣብዚ ክወቅሶ ዝደሊ ናይ ወልደ ጊዮርጊስ ማለት እውን ጋዜጠኛ ናይ ወልደ ጊዮርጊስ ፅቡቃት ስራሕቲ እንዳሰራሐት መፅያ እያ ዘይርስዑ ስራሕቲ ብዙሓት ስራሕቲ ብርክት ዝበሉ ስራሕቲ እንዳሰራሐት ፅቡቅ ተግባራት እንዳገበረት መፅያ እያ ኮይኑ ግን ኣብ ሓደ ነገር ክወቅሳ ዝደሊ ግን እዞም ኣብ ፅቡቅ ሚድያ ዘለዉ ፅቡቅ ተሰማዒነት ዘለዎም ፅቡቅ ፀላዋይነት ዘለዎም ሰባት ግን ናይ ስም ብልሻይ ክንብሎ ንኽእል ኢና ምክንያቱ ዋላት ስም እቲ ተግባራት ይትገብርዎ ኮይኑ ግን ስም ብልሻይ ዝዓለመ ተግባራት ግን ትሰርሕ እያ ከምኡ ጋዜጠኛ ሽሻይ ወረስ እውን ካብ ሚድያ ከም ዘርሐቀቶ ማለት እውን ብፀለመ ጌራ ኮይኑ ብሚድያ ናብ ሚድያ ቀሪባ ማለት እዩ ተራዳሪኦም ክፍታሕ ዝግብኦ እንዳኸለ ብሚድያ ኣውፂኻ ኩሉ ተግባሩ ኣውፂኻ ነዚሕኻ ምንም ዘይመፅእ ፍታሕ ዘይመፅእ ስሙ እንዳለ እቲ ተግባር ውዒልዎ ድዩ ኣይወዓለን ዝብል ገዲፍና ኮይኑ ግን ስሙ ተጸሊሙ ካብ ሚድያ ክርሕቕ ተገይሩ እዩ ከምኡ እውን ንሸዊት መዝገቦ እውን ኣብ ሚድያ ሓደ ግርማይ መዝገቦ ዝተባሃለ ግለሰብ ኣምፅያ ንሸዊት መዝገቦ ክትጸለም ወይ ከዓ ሸዊት መዝገቦ ሕማቕ ስም ወይ ከዓ ብዙሕ ሕማቕ ባህሪ ክትላበስ ጌራታ እያ ስለዚ ኣብዞም ከም ዝበሉ ተግባራት ምስታፍ ፅቡቅ ኢልና ቅማጠ ኣይናቅምጠን ስለዚ እዚ ጎንፂ እዚ ገዲፈን ናብ ሰላም ክመፃህ ብዘቢለ ይላበኩም ማለት እውን ኣብ ቀረባ ትፈልጥዎን ሰባት ናብ ዕርቂ ክመፃ ግበሩ ንሕና እውን ብዘቢልና ኣደብ ግበራ ክንብል ናብ መሓላለፍ እምበር ከስኩራት ሰማዕትና ንሎሚ ነበርና መደብ እዚ መስነሩ ኣብ ቀፃሊ ብኻልኦት ይራኸበና